ወወልድ ወመንፈስ ቅዱስ አሐዱ አምላክ አሜን። ፍጹም ሰላም ጎይታናን መድኃኒናን ኢየሱስ ክርስቶስ ሳይን ምስኩልኩም ይሁን። ስድራ እግዚአብሔር አምላክ ጎይታ ሰራዊት ከመየለኹም ሰላም ክትሉ ተስፋ ገብርሞ ናብቲ በጽሕና ዘለና ምዕራፍ ወንጌል ዮሐንስ ምዕራፍ 1 ቁጥር 6 ቁጥር 7 ቁጥር 8 ለማዓልቲ ክንሪኦ ኢና ሞነ እግዚአብሔር ምስኩልና ይሁን። ሕቦርና ንኻልኦት ክበጽሖም ከዓ ሸር ግበርዎ። ወንጌል ዮሐንስ ምዕራፍ 1 ቁጥር 6 ዮሐንስ ስሙ ሰብኣይ ካብ አምላኽ ተላኢኹ ተንሥአ። ወንጌል ዮሐንስ ምዕራፍ 1 ቁጥር 6 ኢና ንርኢ ዘለና ማለት እዩ። መን እዩ ሰብኣይ እዚ? ዮሐንስ ስሙ ዮሐንስ እዚ ወዲ ዘብዴዎስ ኣይኮነን። እዚ ዮሐንስ እዚ እቲ ኣብ መንጎ ብሉይ ኪዳንን ኣብ ሓድሽ ኪዳንን ዘሎ ነቢ ሐዋርያ መጥምቕ ኢልና ንጽውዖ እዩ እዚ ዮሐንስ እዚ ማለት እዩ። እዚ ወንጌል ዝጸሓፈ ወዲ ዘብዴዎስ እዩ፣ ሐዋርያ ካብቶም 12 እዩ። እዚ ዮሐንስ እዚ ግን ኣብ መጽሓፍ ቅዱስ እቲ ኣብ ማእኸል ደው ኢሉ ዘሎ ኣብ ነቓዕ ደው ኢሉ ዘሎ ማለት እዩ። ካብ ብሉይ ናብ ሓድሽ ክንሰጋገር እቲ ናይ መወዳእታ ነቢ ኮይኑ ዝመጸ እዩ። እግዚአብሔር ኣምላኽና ደቂ ሰባት ከድሕኖም እቲ ግዜ ምስ ኣኸለ ኣቐዲሙ ነቢያት ተዘራሪቡ ነይሩ እዩ። እንታይ ኢሉ እዩ ተዘራሪቡ? እንሆ ኣነ ልኡኸ ይልእኽ ኣለኹ፣ ንሱ ቀቅድመይ መገዲ ክጸርግ እዩ፣ ብኡ ከዓ እቲ እትደልይዎ ጎይታ ናብ መቕደሱ ክመጽእ እዩ፣ እቲ እትናፍቕዎ መልኣኽ ቃል ኪዳን እንሆ ይመጽእ ኣሎ ይብል እግዚአብሔር ጎይታ ሰራዊት። እቲ ዘመነ ኩነኔ ሓሊፉ ዓመተ ምህረት ክመጽእ ከሎ ኢየሱስ ክርስቶስ ካብ ኣዴና ቅድስቲ ድንግል ማርያም ክውለድ ከሎ ቀቅድሚ ጎይታና ኢየሱስ ክርስቶስ ዝመጽእ ኤልያስ ወይ መልኣኽ ኢልዎ ኣሎ መጽሓፍ ቅዱስ፣ ኤልያስ ድማ ኢልዎ ኣሎ ማለት እዩ። ሕጂ ንዑ ክንርኢ ኢና ከመይ ኢሉ ኤልያስ ኢልዎ፣ ንምንታይ ከመልኣኽ ኢልዎ ክንርኢ ኢና ማለት እዩ። እግዚአብሔር ምስኩልና ይኹን። ማቴዎስ 3:4-5 እቲ ብነቢ ኢሳያስ ኣብ በረኻ ዝእውጅ ድምፂ ኣዋጅ ነጋሪ ጎደና እግዚአብሔር ጽረጉ መገድውን ኣቕንዑ ኢሉ እተነግረሉ ንሱ እዩ። ስንጭሮ ዘበለ ልዕል ይበል፣ ክረንን ኩርባን ዘበለ ድማ ትሕት ይበል፣ ቄናን ከዓ ይቕናዕ፣ ድንጉርጉር ሰጥ ዝበለ መገዲ ይኹን። ከምቲ ብነቢ ኢሳያስ እንሆ መገድኻ ዝጸርግ መልኣኸይ ቀቅድሜኻ እልእኽ ኣለኹ፣ ኣብ በረኻ ዝእውጅ ድምፂ ኣዋጅ ነጋሪ ጎደና እግዚአብሔር ጽረጉ መገድውን ኣቕንዑ ኢሉ እተጻሕፈ። ከምኡ ኸዓ ዮሐንስ ኣብ በረኻ እናጥመቐ ንሕድገት ሓጢኣት ዝኸውን ጥምቀት ንስሓ እናሰበኸ ብዘላ ሃገር ይሁዳን ኩሎም ሰብ ኢየሩሳሌምን ናብኡ ይወፁ፣ ብሓጢኣቶም እናተናዘዙውን ኣብ ሩባ ዮርዳኖስ ብኡ ይጥመቑ ነበሩ። እታ መልኣኽ ትብል ደላ ስለምንታይ መልኣኸ ይሰደልካ ኣለኹ ኢልዎ። ቀቅድሚ ጎይታና ኢየሱስ ክርስቶስ ንዮሐንስ መልኣኽ ኢልዎ ኣሎ። መልኣኽ ማለት ኣብ ክልተ ኢና ንሪኦ። መልኣኽ ማለት ልኡኽ ማለት እዩ፣ መልእኽቲ መባጻጽሒ ማለት እዩ። ቃል በቃሉ እቲ መልኣኽ ዝብል ድሕሪኡ ግን ኣብ ክልተ ንሪኦም ማለት እዩ። መልኣኽ እግዚአብሔር ማለት እቲ መንፈስ ዕብራውያን 1:14 ተጻሒፉ ኣሎ። መላእክቲ እግዚአብሔር ኣብ ቅድሚ እግዚአብሔር ዘቆሙ መናፍስቲ እዮም ኢልዎ ኣሎ። እዚኦም መናፍስቲ እዚኣቶም ደቂ ሰባት ኣይኮኑን። እዚኦም ሓደ መላእክቲ ንብሎም መልኣኽ ሓደ ከምኡ ኣሎ። ደቂ ሰባት ከዓ ንእግዚአብሔር ዘገልግሉ ወይ ካብ ሓደ ናብ ሓደ ቦታ ወይ ካብ ሓደ ሓሳብ ናብ ሓደ ሓሳብ መልእኽቲ ዘብጽሑ እዚኦም እውን መላእክቲ ተባሂሎም ትጽውዑ እዮም። ስለዚ ብዛዕባ ጎይታና ኢየሱስ ክርስቶስ ክምስክር ኣቐዲሙ ዝተላእኸ ነቢ ወዲ ዘካርያስ ዮሐንስ መጥምቕ መልኣኽ ናይቲ እግዚአብሔር ዝሃቦ መልእኽቲ ሒዙ ኣብዛ ምድሪ እዚኣ ኣመላለስ ስለ ዝነበረ መልኣኸ ኢልዎ። መልኣኽ እግዚአብሔር ካብ ደቂ ሰባት ኮይኑ ኸውን ኣለዎ። እዚ ንኣብነት ኣብ ራእይ ዮሐንስ ክንርኢ ንኽእል ኢና። ናብተን 7 ኣብያተ ክርስቲያናት ናብ መልኣኽ ኤፌሶን፣ ናብ መልኣኽ ኪንክርዮስ፣ ናብ መልኣኽ እገሌ ከምዚ እንዳልካ ጽሓፍ ኢልዎ ኣሎ ንዮሐንስ ወዲ ዘብዴዎስ። ስለዚ እሳቶም መላእክቲ ኮይኖም ኣይኮኑን፣ ኣገልገልቲ ካህናት ናይታ ቤተ ክርስቲያን ስለ ዝነበሩ ነዞም መላእክቲ እዚኣቶም ነዞም ኣገልገልቲ እዚኣቶም እቲ
ንመልአኽ ድብል ነዚ ኣገልጋሊ ዝገርና ክንሪኦ ንኽእል ኢና ማለት እዩ ልክዕ ከምኡ ማለት እዩ ስለዚ መልአኹ እግዚአብሔር ማለት ንሱ ከዓ ዮሃንስ መጥመቕ ልኢኹ ኣብ ኢሳያስ እንታይ ጽሒፉ ደሎ ድምፂ ኣዋጅ ይእውጅ መገዲ እግዚአብሔር ኣብ በረኻ ኣዳለዎ ኣብ ምድሪ ኣጻምዕ ከዓ ንኣምላኽ ጽርግያ ኣቕንዑ እዚኦም 4 ወንጌላውያን ጠቒሶም ኣለዉ ዮሃንስ ከምኡ ኢሳያስ ከምኡ ኢሉ ከም ዝተነብየ ሕጂ ካብኡ ሓሊፋ ዘላ ነቢ ኤልያስ ተባሂሉ ይጽዋዕ እዩ ዮሃንስ መጥመቕ ስለምንታይ ዮሃንስ መጥመቕ ነቢ ኤልያስ ተባሂሉ ዮሃንስ መጥመቕ እዩ ወዲ ዘካርያስ እዩ ኤልያስ ከዓ ካብቶም ቅድም ዝነበረ ብዘመን ንጉስ ኣክዓብ ኣብ ኢየሩሳሌም ነጊሱ ነቢ ዝነበረ እዩ ከመይ ገሪኡ ኤልያስ ኢልዎ ደሎ ጽቡቕ ኤልያስ ክመጽእ ኢልዎም ነይሩ እዚ ዝጸሓፈ ከዓ ነቢ ሚልክያስ እዩ ሚልክያስ 4:5 እንሆ እቲ ዓባይን ተፍርህን መዓልቲ እግዚአብሔር ከይመጸት ነቢ ኤልያስ ክልእኸልኩም እየ ኢልዎ ነይሩ ኣብ ሉቃስ 1:17 ንሱ ብቑዕ ህዝቢ ንእግዚአብሔር ከዳሉ ልቢ ኣቦታት ናብ ውሉድ ንዘይ እዙዛት ድማ ናብ ጥበብ ጻድቃን ክመልስ ብመንፈስ ኤልያስን ብሓይሉን ቅድሚኡ ክኸይድ እዩ ቅድም እንታይ ርኢና ነርና መልአኽ ዝብል ርኢና ነርና ዮሃንስ መጥምቕ ወዲ ዘካርያስ መልአኽ ተባሂሉ ተጻሒፉሎ መልአኸይ ቅድሚያኻ ክሰድድ እየ ኢሉ ተጻሒፉሎ ብድሕሪኡ እዛ ንሪኣ ዘለና ብመንፈስ ኤልያስን ብሓይሉ ቅድሚኡ ክኸይድ እዩ ይቕሬታ ንሱ ብቑዕ ህዝቢ ንእግዚአብሔር ከዳሉ ልቢ ኣቦታት ናብ ውሉድ ንዘይ እዘዛት ድማ ናብ ጥበብ ጻድቃን ክመልስ ብመንፈስ ኤልያስን ብሓይሉን ቅድሚኡ ክኸይድ እዩ መን እዩ ከምዚ ኢሉ ዝዛረብ ዘሎ እዚ ጎይታና ኢየሱስ ክርስቶስ ከይተወልደ ከሎ ብዛዕባ ዮሃንስ እቲ ካብ ዘካርያስ ዝውለድ ዮሃንስ መጥምቕ ብመንፈስ ኤልያስን ብሓይሊ ኤልያስን ቅድሚ ጎይታና ኢየሱስ ክርስቶስ ከም ዝኸይድ ዝተነግሮ ንነቢ ዘካርያስ ንኣቦኡ ንዮሃንስ መጥምቕ እዩ መን ይነግርዎ እንተዳልና መልአኽ እግዚአብሔር ንዘካርያስ ካብ ሰማያት ወሪዱ ኣብ የማን ጎኑ ቆይሙ ክዓጥን ከሎ ቤት መቕደስ እንዳዓጠነ ከሎ እቲ መልአኽ እግዚአብሔር ኣብ ጎኑ ቆይሙ ደው ኢሉ ምስ ረኣየ ሰንበደ ብለና መጽሓፍ ቅዱስ ስለዚ እንታይ ኢልዎ ንሱ ብቑዕ ህዝቢ ንእግዚአብሔር ከዳሉ ልቢ ቦታት ናብ ውሉድ ንዘይ እዙዛት ድማ ናብ ጥበብ ጻድቃን ክመልስ ብመንፈስ ኤልያስን ብሓይሉን ቅድሚኡ ክኸይድ ኢሉ ስለዚ ኣብ 9:11-13 ንሳቶም ድማ መምሃራን ሕጊ ፈሪሳውያን ሕጂ ነዚ ይፈልጡ ስለ ዝነበሩ እንታይ ኢሎም ንጎይታና ኢየሱስ ክርስቶስ መጺእ ኣለኹ ክብሎም ከሎ ንሳቶም ድማ ከመይ ደኣ ጸሓፍቲ ኤልያስ ቅድም ክመጽእ ይግብኦ ዝብሉ ኢሎም ሓተትዎ ኣበሎ ኤልያስ እሱ ክመጽእ ዝግብኦ ቅድሜኻ ኣየም ድብልዎ ዘለዉ ጎይታና ኢየሱስ ክርስቶስ ድማ እንታይ ኢሉ ይምልሰሎም ንሱ ከዓ ቅድም ኤልያስ ይመጽእ ንኹሎም ከዓ የቕንዕ ብዛዕባ ወዲ ሰብ ከመይ ተጻሒፉሎ ብዙሕ ሓሳረ መከራ ክጸግብ ክነዓቕን እዩ ኣነ ግና ኤልያስ መጽእ ከምቲ እተጻሕፈሉ ድማ ዝደለዩ ዘበሉ ገበርዎ እብለኩም ኣለኹ ኢሉ መለሰሉ ዋላቲ ማቴዎስ ወንጌል 17 ንሪኦ ዘለና መጺእ እዩ ዮሃንስ እሞንታይ ደኣ ኮይኑ ኣብየ ለዳ ዮሃንስ ከመይ ጌርና ክንሪኦ ዶ ይከኣልና ንሱ ዶ እወ ንሱ ስለ ዘይፈለጥኩሞ ብመንፈስ ኤልያስ ብሓይሊ ኤልያስ ስለ ዝመጸ ከመይ ገሪኡ እዩ ብሓይሊ ኤልያስን ብመንፈስ ኤልያስን ስለ ዝመጸ ኣየላለኹሞ ነቲኡ ዝነበረ ሓይልን ነቲኡ ዝነበረ መንፈስ ክትፈልጥዎን ክትቅበልዎን ኣይከኣልኩምን ኣየላለኹሞን
ክሳዶ ኣቑሪፅኩም ከዓ ኣቕቲልኩሞ ተሰዊዩ ኤልያስ ግን መጺ በመንፈስ መጺ ከምቲ መልአክ እግዚአብሔር ንዘካርያስ ዝነገሮ በመንፈስን በኃይልን መጺ እንታይ እዩ ናይ ኤልያስን ናይ ዮሐንስ መጥምቅን ኃይሊ ኢልዎ ዘሎ ወይ ከዓ መንፈስ ኢልዎ ዘሎ ኣብ ቅድሚ ነገስታት ዝቀውም ኃይሊ ማለት እዩ ንኣብነት ኤልያስ እንታይ ገይሩ ኒ ኣክዓብ እዚ ትገብሮ ዘለኻ ዘሕፍር ነገር ኢሉ ኣይፈረሐን ኣብ ቅድሚኡ ከዓ መጎቱ ከዓ እግዚአብሔር ሕያው ምዃኑ ረተዐ ዮሐንስ ድማ ነቶም ነገስታት ንሄሮዶስ ኮም ኢልዎ ዘይቲ ሓውኻ ክትወርስ ኣይግባእካኒ ሓጢአት እዩ ኢሉ ብሓይሊ ልዕሊ ነገስታት ሓይሎም ብምርኣይ በዚ መንፈስ እዚ መጎቱ ስለዚ እዚ መንፈስ እዚ እቲ ኣብ ኤልያስ ዝነበረ መንፈስ ከምቲ ናብ ኤልሳዕ ዝወረደ ከምኡ ድማ ናብ ወዲ ዘካርያስ ዮሐንስ መጥምቅ ወሪዱ ነበረ እዚ በዚ መንፈስ እዚ ድማ ኤልያስ ተባሂሉ ተጸውዐ በታ አገልግሎቱ መልአክ ተባህለ በዚ መንፈስ እዚ ድማ ኤልያስ ተባሂሉ ተጸውዐ ጎይታና ኢየሱስ ክርስቶስ ብዘይ ምጥርጣር ኮም ኢሉ ዝነግሮም ዘሎ ንስኻ መሊሱ በሎም ብሓቂ ቅድሚ ኤልያስ ይመጽእ ንኹሉ ድማ ይቕናዕ ኣነ ግን ኣብለኩም ኣለኹ ኤልያስ ቅድሚ ሕጂ መጺኡ ከምዚ ደለዩ ገበርዎ እምበር ኣየለለይዎ ንወዲ ሰብ ድማ ከምኡ ንሳቶም ሓሳረ መከራ ከጽግብዎ እዮም ልክዕ ከምቲ ንኤልያስ ንዮሐንስ መጥምቅ ዘየለለይዎ ዘይፈለጥዎ ንዓይ እውን ከምኡ ገብሩኒ እዮም ንወዲ ሰብ ድማ ከምኡ ገብርዎ እዮም ስለዚ ዮሐንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስዐ ይብለና እዚ ካብ ኣምላኽ ተላኢኹ ዝመጸ ብመልአኽ እግዚአብሔር ኣምላኽ ዝተነግረ ብመንፈስ ኤልያስን በኃይሊ ኤልያስን መልአኽ እግዚአብሔር ኮይኑ እዚ ምድር ዘገልግል ዝነበረ ንሱ ዮሐንስ ምዃኑ ኣብቲ ነቢያት ቅድሚ ጎይታና ኢየሱስ ክርስቶስ ጽርግያ ከቕንዕ ተነስሑ እናበለ ክሰብኽ ምዃኑ ዝተነግረሉ ንሱ ዮሐንስ እዩ ማለት እዩ ወንጌል ዮሐንስ ምዕራፍ 1 ቁጽር 7 በፂሕና ኣለና ኩሎም ብኡኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ንሱ መገዲ ከቕንዕ ንሱ ንምስክር መጸ እምበር ንሱ ክርስቶስ ንሱ ንኣምላኽ ኮይኑ ኣይመጸ ኣብዚኣ እንታይ ኢልዎም ነይሩ ነቢ ሚልክያስ እንታይ ኢሉ ተነቢዩ መንፈስ እግዚአብሔር ናብኡ ምስ መጸ ኣነ ልኡኸይ ልእኽ ኣለኹ 3 ቁጽር 1 ሚልክያስ ማለት እዩ ኣነ ልኡኸይ ልእኾ ኣለኹ ንሱ ቀቅድመይ መገዲ ክጸርግ እዩ ብኡ ከዓ እቲ እትደልይዎ ጎይታ ኢየሱስ ክርስቶስ ናብ መቕደሱ ክመጽእ ስም እግዚአብሔር ዝተባረኸ ይኹን ናብ መቕደሱ ክመጽእ እቲ ልኡኽ ቀቅድመይ ኣነ ልኡኸይ ልእኽ ኣለኹ ንሱ ቀቅድመይ ኢልዎ እቲ ቀቅድሚ ድመጽእ ዘሎ ዮሐንስ ወዲ ዘካርያስ እዩ እቲ ብድሕሪኡ ዝመጽእ ዘሎ እሱ ብኡ ድማ እቲ ትደልይዎ ጎይታ ኢየሱስ ክርስቶስ ናብ መቕደሱ ክመጽእ እዩ እቲ ትናፍቕዎ መልአኽ ቃል ኪዳን ኢልዎ ኣሎ ንጎይታና ኢየሱስ ክርስቶስ ይመጽእ ኣሎ ይብል እግዚአብሔር ጎይታ ሰራዊት እቲ ትናፍቕዎ እቲ መልአኽ ቃል ኪዳን ይመጽእ ኣሎ ኣብዚ ቁሩብ ክዳናግረና ዝኽእል እቲ ትደልይዎ ጎይታ ናብ መቕደሱ ክመጽእ ክብል ከሎ ኣብ ኢየሩሳሌም ዝነበረት እታ ዝተነበየላ እምኒ ብልዕሊ እምኒ ክትፈረስ ኣይተርፍን እያ ዝበላ መቕደስ ኣይኮነትን እዛ መቕደስ እዚኣ ናብ ኣይኮነን ከኣቱ ኢልዎ ዘሎ ናባና እያ ከኣቱ ናብቲ መቕደስ ኣምላኽ ዝኾነ ኩሉ ኣዳም ሞይቱ ዝነበረ ነቲ ዝሞተ ስጋ ኣተንስዮ ኣብ ነፍሲ ወከፍ ሰብ ክሓድር ኣማኒኤል ኢልና ክንዝምር ዝገበረና ናብ ነፍሲ ወከፍና ክሓድር ናብኡ እዩ ዝመጽእ ስለዚ ዮሐንስ ብዛዕባኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ ኢሉ ጨደረ መን ንሱ ኢየሱስ ክርስቶስ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ዮሐንስ ኣመልካቲ
أرأي ناب قويتنا يسوس كريستوس زرئي قواسا دا أنا برنبري نسو نعي رأينا نعي سأبوني أي بلي كل فترات كلهم نبيات كلهم ملائكة እግዚአብሔር كلهم دك سبات دما نامن يمزو ملكتو نبيات هونو ملائكة እግዚአብሔር حواريات هونو أردئتي ناب كريستوس يمزو ملكتو اتن ملكتو اتن إمنو اتن خطلو نسو كريستوسي قراريات 14 شعو باولوس يوحنسي بتقدميو زمت مالت بإيسوس كريستوس كآمنو نتوم حزبي إنا نجرة تمكت نسحايو زت أما بلو بمن كآمنو مالت بإيسوس كريستوس كآمنو اتم إمان السو يوحنس كمت خلو بكريستوس إمانو دا أمبر باي إمانو أي بلن أتم حواتي إمنت بقويت أنا يسوس كريستوس قويت خبري بزي أدلو وحازو إمنت قويت أنا يسوس كريستوس سلازيو ودزبديوس يوحنس كلهم بقوا ناب إمنت من تخبصح إذا أتا أبولي كدان دك إسرائيل كاب جبت هاديمهم كبارنت وتيم زعتوا كنعان مسالئة تتمت زلا منقصة أملاح ما أنت نايتلا علم هوات كنورس إمنت ما أنت نابتا إمنت ما أنت خنبتصح بزعبا برهان كنسكر مزت برهان نسو يسوس كريستوس مخانو رئينا نيرنا مالتي قبر هاريات 16 حدن نساتهم كأ بقويتنا يسوس كريستوس إمان مون السخن بيت كان كدحني خايم بلوا إتا مؤمن بقويتنا بمدحنينان يسوس كريستوس يعني يوحنس مقدس بخدمة بقويتا إمانو زبلي بقصري شمونته معرف حدا ونجيل يوحنس قصر شمونته بزعبا برهان دا أخمس كرمات أمبر نسو برهان أي نبرن ماتيوس ونجيل 3:11 أنس ننسحاب بما يتأمق الله اتدحري زمت جنا كاباي يحيلي أنس أسا أنو تصوركوا أي بكعني نسو منفس قدوس بمنفس قدوس بحاون كتأمقكمي أنا نمفتح سراخا سأنو زي بكي ندابه لأيو ود زكارياس يوحنس متمق سلا قويت أنا يسوس كريستوس زمالك سلا زيو اتود زبديوس يوحنس دما كم ديلو زحف زلو بزعبا برهان دا أخمس كرمات زنبري نسو برهان أي نبرن سبعات متان كي يقاقيو نتخريو وزقبؤم نتخسعبو وزقبؤم برهان يسوس كريستوس متان كختلوسي يوحنس نتي برهان أبي كم زلو نابت برهان زملكت برهان دا أمبري نسو بقزاء رؤسو برهان أي نبرن نسخاتكم برهان يخم تبعي لا تسوينا لنا أت برهان كاب كرسو زرقبنا إلى أمبر كابانا يكون نسو قم ناي قزاء رؤسو برهاني سلازي انتهي دولو ودي زبديوس بزعبا برهان دا أخم مسكر مهت أمبر نسو برهان أي نبرن لوقاس 3:16 يوحنس ملسه نخلهم بلو أنس بما يزت أماكم زلو اتخاباي زبرتع أنس راخاسا أنو كان مفتح زي بك عقنا يمتسع له نسو بمنفس قدوس بحاو ختم أكمي نعوه تختلوه نعوه سعبوه نسو برهان عالمي أنا يكونكم برهان عالم نسو يتزبره إلو ميهيرو مسكيرو كده بزعبا برهان دا أخمس كرمات أمبر نسو برهان أين برهان سلامنتاي أب داويت تصحيفه خمزة ساسان شدشان شعتنا هيوت فلفلة أبا خايمو ببرهان كبرهان نرئي أهلنا نبيات خونو ملائكة እግዚአብሔር ደቅ ሰባት ካብቲ እግዚአብሔር አምላኽ ዝሃቦም ብርሃን ገይሮም ዳ አየብርሆም በሪ ካብ ናይ ገዛእ ርእሶም ብርሃን የብሎምን ናይ ህይወት ፈልፋሊ ኣባ ኻይ ببرهان كادما برهان نرئلنا توم برهان لنا نبل برهان كريستوس يمال رأي يوحنس 22:5 እግዚአብሔር أملاخ كبرهالهم نزل عالمون كنغسو يوم مو دحر دغيمسي ليتي أيكونن برهان كنديلون برهان صحينون أيكدليومني معناتو ات منጭ برهان እግዚአብሔር ስለዝኾነ أتم بيت يعقوب نوع خوتا ببرهان እግዚአብሔር نملالس ስለዚህ
بزعبا برهان دا أخمسكر متنبر نصوص برهان أينبر بزعبا أملاخ دا أخمسكر متنبر نصوص أملاخ أينبر بزعبا قويتا دا أخمسكر متنبر نصوص قويتا أينبرن بزعبات مجد دا حق إن هوتن دا أخمسكر متنبر يوحنس مجد حق إن هوتن أينبرن زهيتي مدم دمتا نايز معرف حدا أصري شموت كمتي إيوب زولو مبرهتو عبرئسي كدمق كله ببرهانون نسألماتك حالفو كاللخو يبل مبرهتو برئسي كدمق كله ببرهانون نسألماتك حالفو خلخو اتزلنا برهان ناي نبيات برهان يخول ناي ملائكة اكزي أبيهر ناي تمولود اكزي أبيهر كاب كرسوس من جوي سلازي إيو بزعبها برهان دا أخمس كرزمات أنبري نسو برهان اي نبرن نعوي كونان تبجاوينان مدحانينان نبلو مدحانينا يسوس كرسوس تبدحري ازمات زين داله أسمر رابيلو أدمق أبيلو دا محارنا زخيد يوحنس ود زبدويس سلام اكزيابير مساين مسكلوكم يهون أبتات متزلا معراف حدا كوترة الشعاتة كان رئي إنا كساب شعو بدحان سنة